ተጻዋታይ ቸልሲ ከሎ ናይቲ ክለብ ታሕተወት ተጻወትቲ ከይተረፉ ብሉጻት መኻይን እናዘወሩ እንትንቀሳቐሱ ንሱ ግና ናብ ልምምድ ብስኩታር ይመጽእ ነይሩ። ኣብ ልዕሊ ሃፍቲ ኣብ ልዕሊ ዝና ኣብ ልዕሊ ክብሪ ድማ ክብሪ እንተተደራረቡ እኳ ንሱ ክሳብ ሎሚ ዝዓደገን ክልተ መኻይን ጥራየን ንሳተን ድማ ናይ ቀደም ሞዴላትን ተራ መኻይንን ይዓዲጉ። እዚ ዝኾነሉ ምክንያት ስሱዕ ኮይኑ ዘይኮነስ ብልጭልጭ ዝብሉ ነገራትን ምርኢታትን ዘይፈቱ ጭዳረታትን ናይ ሰባት ቆላሕታን ዘይደሊ ልዕሊ ኩሉ ድማ ትማሊኡ ዘይርስዕ ብምዃኑ እዩ። ዓመታዊ ክሳብ 30 ሚልዮን ዶላር ዝረክብ እንተኾነ እኳ ካብ ዝተጋነነ ናይ ምቾት ህይወት ፍሉይ ተራእዮታትን ብላዕሊ ትሑትን ቁጡብን ቅዲ ናብራ ስለ ዝመርጽ እዩ። ኣብ 1999 እዚ ናይ ፈረንሳ ሃገራዊ ጋንታ ናይ ዓለም ዋንጫ ዘለዓለሉ ምሸት ኣብቲ እዋን ገና ሰገን መንእሰይ ዝነበረ ዝሰብ ኣብ ናይ ፓሪስ ጎደናታት ብሓጎስ ዝሰኸሩ ፈረንሳውያን ኣብ ፈቆዶ መንገድታት ዝደብረይዎም ናይ ማይን መስተን ፕላስቲክ ጠራሙዝ ብመዳበርያ ዝእክብ ዝነበረ እዩ። ከምኡ ዝተገፍዐ ከምኡ ርእሱ ዘድነነ ክንድኡ ድኽነት ዝረአየ ሰብ የለን፣ ግን ጽኑዕ ስሩሑ ኣብ መወዳእታ ከፊልዎ እዩ። ሰዓቢ ሃይማኖት ምስልምና ኮይኑ ፍጹም እምነቱ ዘኽብርን በቲ እምነት ዝፈቆዶ ዝነብርን ሰብ እዩ። ንብዙሓት ስኡናትን ንድኻታትን ኢዱ ክዝርግሕ ከሎ ድማ ብዘይካ ፈጣሪ ዝኾነ ሰብ ከይሪኦ ጸጋምን የማንን ጠሚቱ ተሓቢዩ እዩ። ከም ገገሊኦም ንዝተጸገሙ ሰባት ካሜራ ሰሊፉ ኢድ ክዝርግሕ ከሎ ሪአዮ ዝብል ሰብ እንተትደልዩ ኣይትረኽቡን። ኣብ ዙርያ እዚ ሰብ ዘለው ናይ ኩዕሶ እግሪ ፈተውቲ ወይ ድማ ናይቲ ዘለዎ ክለብ ደገፍቲ ጥራይ ዘይኮኑስ ሙሉእ ህዝቢ ብሙሉእ ዝስማዕምዐሉ ሓደ ዝገርም ሓቂ ኣሎ። ኣብ ምድርና ሓደ እኳ ዝጸልኦ ሰብ ዘይብሉ ብኩሉ ሰብ ኣዝዩ ዝፍቶን ብሕታዊ ተጻዋታይ ኩዕሶ እግሪ ንጎሎ ካንቴ እዩ። ኣብ ናይ ሎሚ መደብና ኣብ ዓለምና ኣዝዩ ተፈታዊ ብዛዕባ ዝኾነን ሃፍታም እናሃለዎ ድማ ታራ መነባብሮ ስለ ዝመረፀን ተጻዋታይ ክንዝንትወልኩም ኢና። ብዛዕባ ዝገርም ልግስንኡን ትሕትንኡን ክንዕልል ኢና። ቻናልና ሳብስክራይብ ናገበርኩም ላይክ ሼር ናገበርኩም ድማ ተኸታተሉና። ኣብዚ መድረኽ ምብጻሕ ፍሉይ ነገር እዩ። ቅድሚ 5 ዓመት ፕሮፌሽናል ከይኮንኩ ኣብ ናይ ፈረንሳ ማሕበር ሊጋት ይወዳደር ነይረ። ካብ ናይ ዓለምና ብሉጻት ተጻወትቲ ምስ ዓውደ ሽልማት ምርካበይ ንዓይ ዓብዪ ነገር እዩ ይብል እቲ ምስጉን ንጎሎ ካንቴ። ኣብ 2018 ናይ ዓለም ዋንጫ ምስ ፈረንሳ ካብ ዝተዓወተ ድሕሪ 2 ኣዋርሕ ካንቴ ዘካየዱ ናይ ፕሪምየር ሊግ ፀወታ ምስ ወደአ ብቕልጡፍ ካብ ስታድየም ወፀ። ኣብ ፈረንሳ ፓሪስ ዝርከቡ ስድራ ቤቱ ንምብጻሕ ነይሩ። ካብ ለንደን ናብ ፓሪስ ዝወስድ ባቡር ንምሓዝ ዝተኻእለ ኩሉ እኳ እንተፀዓረ ንሱ ኣብቲ ቦታ ክበጽሕ ከሎ ግና እታ ባቡር ጉዕዛ ጀሚራ ነይራ። እታ ባቡር ምስ ኣብለጠቶ ድማ ስልኩ ኣውፂኡ ኣብ ጥቁ ዝርከብ መስጊድ እንተሃልዩ መርመረ። ካብኡ ድማ ኣብቲ ከባቢ ምህላው ኣረጋጊጹ ናብ መስጊድ ከይዱ ሰገደ። ድሕሪኡ ካብቲ መስጊድ ክወፅእ ከሎ ኣብኡ ዝነበሩ ክልተ ሰባት ናብ ገዝኦም ከይዶም ድራር ክጋብዝዎ ሓተትዎ። ንሱ ድማ ከየወላወለ ብሕቶኦም ተስማዕምዐ። ኣብ መላእ ዓለም ስሙዩን ተፈታውን ዝኾነ ንጎሎ ካንቴ ልክዕ ከም ተራ ሰብ ምስቶም ሰባት ብነፃነት ተመጊቡ ካብኡ ድማ ምስኣቶም ንነዊሕ ሰዓታት ፕሌይስቴሽን ተፃዊቱ ናይ ሓደ እዋን ዋንጫ ዓለም ከምኡውን ምስ ሌስተርን ቸልስን ናይ ፕሪምየር ሊግ ዋንጫ ዘምፀአ ካንቴ ልክዕ ከም ዝኾነ ሰብ ምስቶም ሰባት እናተፃወተ ምሽዩ። ንፅባሒቱ ኣብ ናይ እንግሊዝ ጋዜጣታትን ታፕሎይዳትን ብድንጋፀ ተፀብፂቡሉ እዩ። ሎሚ ንዛረበሉ ዘለና ካብ ማሊ ተበጊሱ ናብ ፈረንሳ ብምኻድ ኣብ ንእስነት ዕድሚኡ ኣቦኡ ተኪኡ ብዘይበሰለ ጉልበቱ ኣብ ናይ ፈረንሳ ጎደናታት ዝወደቁ ርስሓታት እናልዓለ ነዲኡን ንሸሞንተ ኣሕዋቱን ብግቡእ ዘመሓደረ ፕሮፌሽናል ኮይኑ ንምጽዋት ካብ ማንም ንላዕሊ ብቕዓት እናሃለዎ ከዓ ካብ ክለብ ናብ ክለብ ዝተንከራተተ ኣብ ቸልሲ ክለብ ካብቶም ዓበይቲ ተኸፈልቲ ተርታ እናሃለወ ናብ ናይ ልምምድ ሜዳ ብናይ ምቾት መኻይን ዘይኮነስ ብሱክታር ዝኸይድ ናይ ዓለምና ትሑቱን ተፈታውን ተጻዋታይ ብዛዕባ ዝኾነ ፈረንሳዊ ንጎሎ ካንቴ እዩ። እቲ ዓለም ዝሰዓረ ናይ 2 ግዜ ፕሪምየር ሊግ ሻምፒዮን ዝኾነ ሻምፒዮንስ ሊግን ዓለም ዋንጫን ዘምፀአ ግና ሕጂ ከይተረፈ ተራ መኪና ዝዝውር ኣብ ናይ ህዝቡ ቆላሕታ ዝርሕቕን ፍሽኽታ ዘዘውትርን ሰብ ተረኺብኩም ንሱ ንጎሎ ካንቴ እዩ። ንሱ ሓደ እዋን ናይ ዓለም ኮኸብ ተጻዋታይ ክኸውን እየ ከምኡ ድማ ኣብ መላእ ዓለም ህቡብን ተፈታውን ክኸውን ኢሉ ሓሲቡ ኣይፈልጥን። ናይ ኩዕሶ እግሪ ተጻወቲ ኣብ ናይ ተጻዋታይነት ዘመኖም እቲ ዝዓበየ ሕልሞም ዋንጫ ወይ ከም ባላንዶር ዝበሉ ዓበይቲ ሽልማታት ምርካብ እዩ። ብፍላይ ተጻወቲ ዕድሚኦም ናብ 25 ክጽጋዕ ከሎ ሽልማት ንምርካብ ዘይፍንቅልዎ እምኒ ዘይኸፍልዎ ናይ መስዋዕትነት ዋጋ የለን። ካንቴ ግና ኣብቲ ዕድሚኡ ናይ ሒሳብ ሰራሕተኛ ወይ ኣካውንታንት ስልጠና ይወስድ ነይሩ። ነገራት ብሃንደበት እንተዘይቕየሩ ነይሮም ካንቴ ብዙሕ ዘመኑ ናይ ሒሳብ ሰራሕተኛ ወይ ኣካውንታንት ኮይኑ ክሕልፎ ይኽእል ነይሩ እዩ። ኣብ ሓደ እዋን ኣብ ፈረንሳ ዝነበሩ ኩሎም ሰባት እታ ሃገራዊት ጋንታ ኣብ ባዕላ ኣብ ፈረንሳ ዝተዳለወ ናይ ዓለም ዋንጫ ብምልዓላ
ሓጎሶም ኣብ ኣደባባይ እናገለጹን ብፈሽታ እናኽበሩን ነይሮም። ኣብቲ ምሸት ከዓ እቲ ንእሽቶ ሰገን ካንቴ ምስ ኣቦኡ ኮይኑ ኣብቲ በበይኑ ጎደናታት ዝወደቑ ናይ ፕላስቲክ ጥራሙዝ ናይ ሓይሊ መስተታትን ብማዳበርያ ይእክብ ነይሩ። ወላዲ ኣቦኡ ምስ ሞተ ድማ ነዲኡን ንሸሞንተ ኣሕዋቱን የመሓድር ነበረ። ሓላፍነት ዝተጻዕኖ ካንቴ ርስሓታት እናኣከበ ብትርፊ ግዚኡ ድማ ኣብ ናይ ታሕተዎት ጋንታታት እናተፃወተ ሓላፍነቱ ብግቡእ ክፍጽም ዝጸኒሑ። ካንቴ ብንእሽተን ዕድሚኡ ቤተሰብ ከም መሓድር ሓላፍነት ስለ ዝወደቆ ሓላፍነቱ ብግቡእ ንምውፃእ ግዚኡ ከም ዝኾነ ገይሩ ብምብቃዕ ኣብቶም ታሕተዎት ክለባት በርቲዑ ምጽዋቱ ቀጸለ። ኣብቲ እዋን ሱርኒስ ኣብ ዝተባሃለት ክለብ ይጻወት ነይሩ። ሽዑ ካንቴ ቁሞቱ ካብ ናይ ጋንትኡ ብጾቱ ብፍርቂ ዝሓፀረ ነይሩ። ብዙሕ ግዜ ጋንትኦም ጎል ኣእትያ ወይ ድማ ተዓዊታ እቶም ካልኦት ተጻወትቲ ክጭፍሩን ክጭድሩን ከለው ንሱ ኣብ ወሰን ጠጠው ኢሉ ንላዕሊ አንጋሕጢቱ ይዕዘብ ነይሩ። ናይ ዓለምና መላለይቲ ወይ ስካውታት ቀጻልን ብልጹን ተጻዋታይ ኣብ ዝደልይሉ ኣብቶም ታሕተዎት ክለባት ኣብ ዝፍትሽሉ በቲ እዋን ከም ካንቴ ዝመሰለ ሓፋርን ጭምትን ተጻዋታይ ኣብ ናይቶም ስካውታት ዓይኒ ከኣትዩ ኢልካ ምሕሳብ እውን ዘጸግም ነይሩ። ኣብቲ ዝቐጸለ ዓመት ናይ ጋንታ ኣሰልጣኒኡ ንካንቴ ካብ ዘለዎ ፍሉይ ክእለት ብምብጋስ ሓያሎ ተጻወትቲ ናብ ዘፍረየት ክለብ ሒዝዎ እንተኸደ እኳ ኣብኡ ምስ በጽሐ ተቐባልነት ክረክብ ኣይተኻኣለን። ኣብ ዝኸዶ ኩሉ ዓይኒ ደሌካን ዝተባሃለ ካንቴ ተስፋ ከይቆረጸ ኣብ ዘለዎ ክለብ ምጽዋቱ ቀጸለ። ድሕሪ 4 ዓመት ጻንሒት ድማ ኣብታ ታሕተይቲ ዲቪዥን ትጻወት ዝነበረት ናይ ሱርኒስ ዋና ጋንታ ተሰሊፉ ምጽዋት ጀመረ። ኣብ ውሽጢ 3 ዓመት ድማ ካንቴ ነታ ዋና ጋንታ ተኸታታሊ ሻምፒዮን ብምግባር እታ ክለብ ኣብ ውሽጢ ሓፂር ዓመታት ኣብቲ ላዕለዋይ ሊግ ክትወዳደር ኣኽኢልዋ እዩ። በቲ እዋን ናይ ፈረንሳ ወሰንቲ ጋዜጣታት ካንቴ በይኑ ሓንቲ ሙሉእ ጋንታ ክገጥም ይኽእል እዩ እናበሉ ይንእድዎ ነይሮም። ኣብቲ እዋን ካንቴ ዝሐሸት ክለብ ይግብኦ ስለ ዝነበረ ኣሰልጣኒኡ ንኣሰልጣኒ ኣርሰናል ዝነበረ ኣርሰን ቬንገር ክሕግዞ ሓቲትዎ እዩ። እንተኾነ ግና በቲ እዋን ቬንገር ብምኽንያት ጻዕቒ ስራሕ ንካንቴ ኣይረኸቦን። ብኡ ንብኡ ከዓ ዝሐሸት ክለብ ተረኺባ ካብ ሱርኒስ ወፂኡ ናብ ኣምስ ኣተወ። በቲ ሙሉእ ዓመት ዘርእዮ ዝገርም ብቕዓት ናይታ ክለብ ናይቲ ዓመት ኮኸብ ተጻዋታይ ተባሂሉ ተመሪጹ። ካብኡ ድማ ናብ ዝተፈላለያ 3 ክለባት ንምእታው ጻዕርን ተገበረ እኳ ክሰልጦ ይከኣለን። ካንቴ ናብ ሜዳ ከኣቱ ከሎ ኣብታ ዝተሰለፈላ ጋንትኡ ኣብ ኩሉ ቦታ ዘሎ ጸገማት ብቐሊሉ ዝፈትሕ ዝበሃለሉ ተጻዋታይ ክኸውን ከሎ ንናይ ሱርኒስ ዋና ጋንታ ን3 ዓመታት ምስ ተጻወተ ድማ ናብ ክለብ ካን ፈረመ። ነታ ክለብ ኣብ መወዳእታ ዓመት ናብቲ ዋና ሊግ ካብ ምዕባዩ ብተወሳኺ ካንቴ ናይቲ ዓመት ናይዛ ክለብ ብሉጽ ተጻዋታይ ተባሂሉ እውን ተመሪጹ እዩ። ንሱ ናይ ማእኸል ሜዳ ተጻዋታይ ዝኾነላ ሓንቲ ክለብ ድማ ና ፈረንሳይ ናይቲ ዓመት ብሉጽ ጋንታ ተባሂላ ትምረጽ ኺኢላ። እቲ ዝቐጸለ ዓመት ድማ ካብታ ክለብ ካን ምስ ተሰናበተ ናብ ናይ ፈረንሳ ዋና ሊግ ዝተጸንበረ ክኸውን ከሎ እኒ ዘላታን ኢብራሂሞቪች ንኔይማርን ኣብ ዘለውዎ ሊግ ማለት እውን ሊግ ዋን ሓደ ፈረንሳ ብሓንሳእ ደሚቑ ክረአ ኺኢሉ እዩ። ከምቶም ካልኦት ናይቲ ሊግ ተጻወትቲ ናይ ሙቸት መኻይን ካብ መሓዝ ብሱክታር ነይሩ ናብ ልምምድ ሜዳ እናተመላለሰ ገንዘቡን ትርፊ ግዚኡን ንወላዲት ኣዲኡ ኣብ ምክንኻን ዘሕልፎ ዝነበረ። ብሓደ እዋን ሓደ ናይ ጋንትኡ ብጻይ ልደቱ ምስ ዓደሞ ዝተፈጠረ ፍጻመ ከምዚ ኢሉ ዝዝንቶ ንልደተይ ንካንቴ ዓደምክዎ። ካንቴ ድማ ናብ ገዛይ ክመጽእ ከሎ ኣዝዩ ሓፋር ሰብን ርእሱ ኣልዒሉ ዘይጥምትን ነይሩ። ኣብቲ እዋን እቲ ሓቢኡ ንዓኻ ዘምጻእኽዎ ስጦታ እዚ እዩ ኢሉ ኣብ ናይ ካርቶን ሳጹን ዝነበሩ ቸኮሌታት ሃበኒ። ካብኡ ድማ ይቕሬታ ኣብ ህይወተይ ናብ ልደት ጽምብል ክዕደም እዝና መጀመርያ ግዜ ስለ ዝኾነ እንታይ ከም ዝወሃብ ስለ ዘይፈለጥኩን እዩ እሞ ይቕሬታ ግበረለይ በለኒ ይብል። ክእለቱ ዝተመስገነ ካንቴ ካብ ሜዳ ወፃኢ ሓፋርን ቁኑዕን እንተኾነ እኳ ኣብ ውሽጢ ሜዳ ግና ፍሽኽታ ዘዘውትር ካብ ጎል ምእታው ጀሚሩ ኩሉ ናይ ሜዳ ክፍሊ ን9 ደቓይቕ ሙሉእ ብዘይ ዝኾነ ድኻም ዝሽፍንን ተጻወታ እዩ። ስድራ ቤቱ ዝተወለዱላ እታ ኣፍሪካዊት ሃገር ሃገራዊት ጋንታ ክጻወተላ ንካንቴ ወግዓዊ ዕድመ ኣቕሪባትሉ ነይራያ። ካንቴ ኣብታ ክለብ ካን ካልኣይ ዓመቱ ምስ ወድአ ድማ ኣብቲ ሊግ ጥራይ ዘይኮነስ ኣብ መላእ ኤውሮፓ እቲ ቀዳማይ ኩዕሶ ዝመንዝዐ ተጻወታይ ምዃኑ ኣመስኪሩ እዩ። እቲ ሙሉእ ዓመት ኣብ መላእ ኤውሮፓ ካብኡ ንላዕሊ ኩዕሶ ካብ ተጻራሪ ተጻዋታይ ዝመንዝዐ ዋዳ ሓደ ተጻዋታይ ኣይነበረን። በቲ እዋን ሊዮን፣ ማርሴይ ከምኡውን ዌስትሃም ዩናይትድ ንዕኡ ክፍርማ ዓብዪ ርብርብ ክገብራ ጀሚረን። ንዝውውሩ 6 ሚልዮን ዩሮ መደባ። ንሱ ገና ኣብ ናይ ኤውሮፓ ምድሪ እቲ ብሉጽ ናይ መለለይ ስካውት ሰብ እዩ ዝበሃለሉ
ናይ ምጽዋት ክእለት ተጻወትቲ ብምርኣይ ዝተምሃረ እዩ ዝበሃለሉን ስቲቭ ዋልሽ በቲ ጥበባውነት ዘይሕለል ዓቕምን ካንቴ ተሳሒቡ ነበረ። ካብ ዝኾነ ነገር ካብ ማንም ሰብ ንላዕሊ ድማ ንሱ የሰልጥኖ ንዝነበረ ናይ እንግሊዝ ሌስተር ሲቲ ንካንቴ እንተደኣ ኣእትይዎ እቲ ጋንታ ብቐሊሉ ሻምፒዮን ክኸውን ከም ዝኽእል ተኣማሚኑ ነይሩ። ክቡራት ተዓዘብትና ምሳና ስለ ዝኾንኩም ካብ ልቢና ነመስግን። ኣብ ሓፂር ግዜ ብዙሓት ተፈታውነት ንዝኾነት ቻናልና ዝያዳ ክትዓቢ ሳብስክራይብ ዘይገበርኩም ሓንቲ ግዜ ሳብስክራይብ ብምግባር ተተባብዑና እናዘኻኸርና ነቲ ዛንታና ግና ንቕጽለሉ ኣለና። ስቲቭ ዋልሽ ቅድሚ ሓደ ዓመት ንጂሚ ቫርድን ንሪያድ ማህሬዝን ናብ ሌስተር ሲቲ ዘምፀ ሰብ እዩ ነይሩ። እታ ክለብ ሌስተር ከም ዝኾነት ገይራ ኣብ ፕሪምየር ሊግ ምጽናሓ ምስ ረጋገፀት ኣሰልጣኒ ስቲቭ ዋልሽ ተሰናቢቱ ብመምህርነቱ ድማ እቲ ጣልያናዊ ኣሰልጣኒ ክላውዶ ራኔሪ ተተኪእዎ ተሸመ እሞ ስቲቭ ዋልሽ ንራኔሪ በጃኻ ሓወይ ካንቴ ዝበሃል ተጻዋታይ ንሌስተር ሲቲ ኣእትዎ። ንሱ ነዛ ክለብ እንተፈሪሙ ናይቲ ክለብ ናይ ሜዳ ጸገም ብምሉኡ ክስተኻኸል እዩ። ሌስተር ሲቲ ድማ ኣብ ጽቡቕ ደረጃ ኮይና ነቲ ሊግ ክትውድእ እያ። ኣነ ድማ ኣብ ሕርያ ተጻዋተይ ከም ዘይጋገ ትፈልጥ ኢኻ ኢሉ ነገሮ። ራኔሪ ግና ናይዚ ተጻዋታይ ታሪኽ ወይ ፕሮፋይል ብግቡእ ስለ ዘይፈልጦ ዝነበረ እንተኾነ ግን ንስኻ ካብ በልካ ስሽ ኢሉ ብሓሳቡ ተስማዕምዐ። በቲ እዋን ናይ ማርሴይ ሰባት ንካንቴ ንምፍራም ብተደጋጋሚ ይድውሉ ስለ ዝነበሩ ስቲቭ ዋልሽ ንካንቴ ስልኩ ከጥፍእ ነጊርዎ ነይሩ። ካብኡ ድማ ብ8 ሚልዮን ዩሮ ካንቴ ንሌስተር ሲቲ ተጸንበረ። በቲ እዋን ተጻወትቲ ኩሎም መኻይን ዘለዎም ክኾኑ ከለዉ ካንቴ ግና ሕጂ እውን መኪና ይዓደገን። ናብ ልምምድ ዝኸድ ከዓ ብእግሩ እናጎየየ ነይሩ። ገና ኣብቲ ናይ ሲዝን መጀመርያ ድማ ራኔሪ ናብ ስቲቭ ዋልሽ ደው ኢሉ ስቲቭ ብዛዕባ ካንቴ ብምክትዕ ይቕሬታ ገበረለይ። ኣነ ዝዛረቦ ኣይፈለጥኩን ነይረ። እዚ ገርም ተጻዋታይ ናተይ ክኸውን ስለ ዝገበርካ ካብ ልቢ የመስግነካ ክብል መልሲ ሂብዎ እዩ። ብኡኑ ብኡ ናይ ፈረንሳ ሃገራዊት ጋንታ ተመሪጹ ኣብ ናይ ኤውሮጳ ዋንጫ ዝተጻወተ ካንቴ ኣብቲ ናይ መኽፈቲ ጸወታ ፈረንሳ ምስ ሮማንያ ክገጥም ከለዋ እትገርም ብቕዓት ወርዩ። ውድድር ድሕሪ ምዝዛሙ ከዓ ሓያላት ክለባት ኤውሮጳ በዓል ፓሪስ ሰንት ጀርመን፣ ባርሴሎና፣ ማንቸስተር ሲቲ ከምኡ እውን ኣርሰናል ንካንቴ ንምርካብ ኣዝየን ተሻኾታ። ኣብ መወዳእታ ግና ብዘይተገመተ መድክዑ መዕረፊኡ ናይ ቸልሲ ስታንፎርድ ብሪጅ ኾነ። ፕሪምየር ሊግ ናይቲ ዓመት ኮኸብ ተጻዋታይ ተባሂሉ ድማ ተመሪጹ። ናይቲ ዓመት ና ፈረንሳ ኮኸብ ተጻዋታይ ተባሂሉ እውን ክብረን ዓወትን ተጸንቢሉ እዩ። እዚ ገዲም ተጻዋታይ ኣርሰናል ፈረንሳዊ ቴሪ ኦነሪ ኣብዚ እዋን ብዛዕባ ካንቴ ከምዚ ኢሉ ተዛረበ። ንፈለማ እዋን ንካንቴ ምስ ረኸብክዎ ድሕሪ ሰላም መባለይ ተጸጊዐ ኣፍ ልቡ ብቡኛ ሃረምክዎ። ምክንያቱ ድማ ሓቀኛ ሰብ ምዃኑ ስለ ዘረጋገጽኩ እዩ ይብል። ካንቴ ንናይ ዓለም ዋንጫ ንፈረንሳ ንሃገራዊ ጋንታ ተዓዲሙ ነይሩ። ድሕሪ 7 ጸወታታት ድማ 52 ኳዕሳሱታት ዝመንዝዐ ክኸውን ከሎ 20 ግዜ ድማ ናይ ተጸራሪ ጋንታ ዕድላት ኣበላሽዩ። እዚ ከዓ ካብ ዝኾነ ተጻዋታይ ንላዕሊ ዝገብሮ ክኸውን ከሎ ናይ ዓለም ዋንጫ ክብረ ወሰን ወይ ሪከርድ ኮይኑ እውን ተመዝጊብሉ እዩ። ኣብቲ ናይ መወዳእታ ግጥም ወይ ፋይናል ካንቴ ብናይ ምግቢ ምምራዝ ሓሚሙ ከይተሰለፈ ስለ ዝተረፈ እምበር ናይቲ ውድድር ብሉፅ ተጻዋታይ ተባሂሉ ክምረጽ ኣዝዩ ልዕል ዕድል ነይርዎ እዩ። ኣብቲ ዝቐጸለ ዓመት ድማ ካንቴ ንቸልሲ ናይ ቻምፒየንስ ሊግ ክትዕወት ገበራ። በቲ እዋን ምስ ናይ ስፔን ጋንታ ሪያል ማድሪድ ኣብ ሜድኦም ካብ ሜድኦም ወፃእን ዘካየድዎም ጸወታታት ሓዊሱ ኣብ 4 ጸወታታት ናይቶም ዝተጻዋታታት ኮኸብ ተባሂሉ ተመሪጹ እዩ። ካብኡ ድማ ብመጉዳእቲ ዝተደራረበሉ ካንቴ ኣብ ናይ ቸልሲ ናይ መወዳእታ ጻንሒቱ ነታ ክለብ ናይ ፕሪምየር ሊግ ተዓዋቲት ገይርዋ እዩ። ካብኡ ድማ ካንቴ ናብ ስዑድ ዓረብ ብምቕናዕ ምስ አልኢትሃድ ተጸንበረ። ናይ ማሊ ናይ ባማ ኢምፓየር ንጉስ ብዝነበረ ነጎሎ ዲያራ ስም ዝተሰየመ ንጎሎ ካንቴ ሰዓቢ ምስልምና ሃይማኖት ክኸውን ከሎ ናይ ማራዶና ናይ ሮናልዶ ከምኡ እውን ናይ ሮናልዲኖ ኣፍቃሪ እዩ። ኣብ 21 ዓመቱ ንና ፈረንሳ ቦሎኛ ክለብ እናተጻወተ ብናይ ሒሳባት ተሓሕዛ ወይ ኣካውንቲንግ ብዲፕሎማ ተመሪቆ ኣሎ። ኣብ መወዳእታ ዓመት ድማ ካንቴ 176 ጸወታታት ናይ ኩዕሶ ምምንዛዕ ወይ ታክላት ተካይዱ 157 ግዜ ድማ ናይ ተጸራሪ ጋንታታት ኩዕሶ ኣባላሽ እዩ። እዚ ድማ ካብ ናይ እንግሊዝ ፕሪምየር ሊግ ሓሊፉ ኣብ መላእ ኤውሮጳ ካብ ኩሎም ተጻወቲ ዝበለጸ እቲ ብሉጽ ተጻዋታይን ኩዕሶ ዝምንዝዕ ሰብ ይገብሮ። ኣብ መወዳእታ ዓመት ድማ ካንቴ ምስ ሌስተር ሲቲ ናይ ፕሪምየር ሊግ ዋንጫ ከልዕል ክኢሉ እዩ። ኣብቲ ዓመት ድማ ካንቴ ንኩሎም ሽልማታት ጸራሪጉ ወሲድዎም ነበረ። ሰር ኣሌክስ ፈርጉሰን እኳ
ኣብዚ እዋን ኣብ ዓለምና እቲ ብሉጽ ተጻዋታይ ካንቴ እዩ ክብል መስኪሩሉ እዩ። ናይ መጀመርያ መኪንኡ ኣብ 2018 ዝዓደጋ ካንቴ ስም ናይታ መኪና ሚኒ ሃች ነይራ። ከም ተወሳኺ ምስ ኩዕሶ እግሪ ጎኒ ንጎኒ ቴኒስ ምጽዋት ዝፈቱ ካንቴ ገንዘቡ ብግቡእ ዝጥቀምን ናይ ሙቸት ናብራ ዝጸልእን ኣለኒ ወይ ረኣይኒ ዘይብልን ዝተጋነነ ነገራት ዘይፈቱን ካብ ሚድያታትን ካብ ቆላሕታታትን ርሒቑ ካብ ናይ ሰባት ቃልሲ ነፃ ኮይኑን ምንባር ዝፈቱ ሰብ እዩ። ኣብ ሰነ ወይ ጁን 28 2023 ካንቴ ኣብ ናይ ቤልጅየም ሳልሰይቲ ዲቪዥን ትፃወት ንዝነበረት ሪያል ኤክሰልሲዮር ቬርተን ዝተባሃለት ክለብ ብናይ በዓል ዋናነት ዓደጋ። ካብታ ዝመጽእ ሓምለ ወይ ጁላይ ሓደ ጀሚሩ ድማ ብሙሉእ በዓል ዋናነት ነታ ክለብ ከመሓድራ ጀሚሩ እዩ። ናይ ካንቴ ጠቕላላ ሃፍቲ 78 ሚሊዮን ዶላር ዝበጽሕ ከም ዝኸውን ዝግበት። እታ እንግሊዛዊት ናይ ቢዝነስ ሰብ ጁዲ ሊተር ሓዳር መስሪታ ኣሎ። ጁዲ ሊተር ቅድሚ ሕጂ ናይ ቀዳማይ ናይ ፈረንሳይ ተጻዋታይ ዝነበረ ጅብሪል ሲሴ በዓልቲ ቤቱ ዝነበረት እያ። ካንቴ ኣብ ስዑዲ ምስ አል ኢትሃድ ከሎ ኣብ ዓመት ካብ 25 እስካብ 27 ሚሊዮን ዶላር ደመወዝ ይረክብ ነይሩ እዩ። ሕጂ ግና ኣብታ ናይ ቱርክ ፌነርባቼ ዓመታዊ ደመወዙ ናብ 11 ሚሊዮን ትሕት ኣቢልዎ ኣሎ። ብዙሕ ሙቸት ዘየብዝሕ ካንቴ ኣብ መዕረፊ መኻይን ወይ ጋራጁ 2 መኻይን ጥራሕን ዘለውኦ። እታ ናይ መጀመርያ ሚኒ ኩፐር 5 ዶር እትበሃል ተራ መኪና ክትከውን ከላ ዋጋኣ ድማ 24,000 ዶላር ጥራሕ እዩ። ኣብ 2015 ነዛ መኪና ካብ ዝዓደጋ ጀሚሩ ክሳብ ሎሚ በዛ መኪና እዩ ናብ ልምምድ ዝኸይድ። ኣብ 2021 ካንቴ ነታ ካልአይቲ መኪኑ ዓደጋ። ንሳ ድማ መርሰዲስ ቤንዝ GLS እያ። ንሳ እውን ናይ ሙቸት ዘይኮነትስ ተራ መኪና እያ። በቲ እዋን ካንቴ ክዕድጋ ከሎ ዋጋ ናይታ መኪና 70,000 ኣከባቢ ጥራሕ ነይሩ። ነቲ ናይ ባዕሉ ክብርን ዝናን ንምህናጽ ብዙሕ ጭዳረታት ዘየድልዮ ንጎሎ ካንቴ ህይወቱ ብምቸትን ብድሎትን ዘይኮነስ ብዱዓን ብሶላትን ገይሩ ዝነብር። ነቲ ናይ ባዕሉ ክብርን ዝናን ንምህናጽ ብዙሕ ጭዳረታት ዘየድልዮ ንጎሎ ካንቴ ህይወቱ ብምቸትን ብድሎትን ዘይኮነስ ብዱዓን ብሶላትን ገይሩ ዝነብር። ኣዝዩ ቁኑዕን ሕያዋይን ሃፍታም እዩ። ካንቴ ናይ መነባብሮ ገዛውቱ ኣብ ለንደን፣ ማሊ ከምኡ እውን ፈረንሳ ኣብቶም ንምንባር ምቹ ዝኾኑ ከተማታት ሰሪሑ እዩ። በማሊ ኣብ ናይ ስድራ ቤቱ መሬት ካንቴ ናይ 3 ሚሊዮን ፍራንክ ዘደንቕ ቪላ ገዛ ሰሪሑ ኣሎ። ተረሰብ ምዃኑ ዘርእዩ ክፍልታት ናይቲ ገዛ ሰፋሕቲ ክኾኑ ከለው ውሽጡ ብማርማር ዝተሸለመን ኣብ ውሽጢ ገዛ ዝርከቡ ኩሎም ናይ ገዛ ኣቑሑቱ ወይ ፈርኒቸራት ብፍሉይ ዲዛይን ዝተሰርሑን እዮም። ሰፊሕ ናይ መሐንበሲ ቃላይ፣ ናይ ፊልሚ ኣዳራሽ፣ ኩሉ ዘማልአ ናይ ኣካል መለማመዲ ወይ ጅም ከምኡውን ናይ ሜዳ ቴኒስን ኣዝዩ ስፍሓት ዘለዎም ናይ ኣትክልቲ ቦታታት ወይ ጋርደንን ዘጠቃለለ እዩ። እቲ ገዛ ከም ናይ ውልቀ ገዛ ዘይኮነስ ከም ናይ ስድራ ቤት ገዛ ገይሩ ስለ ዝሰርሖ ንኩሎም ናይ ስድራ ቤት ኣባላቱ ብዘይ ምጭንናቕ ብግቡእ ዝኣክልን ኣብቲ ናይ ስድራ ቤት ሕብረቶም ድማ ብምቾት ናይ ሓባር ግዜ ክሕልፉ ዘኽእልን ገይሩ ይሰሪሕዎ። ካንቴ ካብዚ ብተወሳኺ ካብ ማሊ ብዙሕ ኪሎ ሜትራት ርሒቓ ትርከብ ናይ እንግሊዝ ለንደን ከተማ መንነቱ ዝገልጽን ጸጥታ ዝተመልኦን ኩሉ ነገሩ ተራ ግን ከዓ ኣዝዩ ምቹ ዝኾነ ማራኺ ቪላ ኣለዎ። እዚ ዓብይን ማራኽን ቪላ ገዛ ውሽጢ ናይ ፀሓይ ብርሃን ብጽቡቕ ዝኣትወሉ ነዋሕትን ብጽቡቕ ዲዛይን ዝተሰርሑን ሓያሎ መስኮታት ኣለዎ። ኣብዛ ገዛ ውሽጢ ዝርከቡ ኣቑሑት ብምልኦም ኣዝዮም ምቹዋት እዮም፣ ግን ናይ ሰባት ቆላሕታ ዘይስሕቡን ብግቡእ ንምንባር ኣብነት ዝኾኑን እዮም። እቲ ገዛ ዝርከበሉ ቦታ ዙርዩ ጸጥታ ዝሰፈነ ብምዃኑ ብዘይ ዝኾነ ረብሻን ጭዳረታትን ንምንባር ኣዝዩ ዝምቺ ኣከባቢ እውን እዩ። ናይ ፈረንሳኛ ቋንቋ ብስሙ ተፈታዊ ደርፊ ዝተደረፈሉ ህያብን ምስጋናን ንሰብ ምሃብን እምበር ምቕባል ዘይፈቱ ብዘይ ናይ ሚድያታት ጭዳረታት ሓያሎ ናይ ምግባረ ሰናይ ስራሕቲ ዝሰርሕ ሓገዝ ንምሃብ ኢዱ ዝዝርግሕ ግብሪ ወይ ታክሲ ምንም ከየበላሸ ብኣግባቡ ዝኸፍል ናይ ሰባት ዕድመ ዘይንዕቕ ናይ ዝተፈላለየ ክለባት ደገፍትን ንልደቶም ንመርዖኦምን ድምዎ ከለው እንኳ ኣኽቢሩ ዝርከብ ንጎሎ ካንቴ ካብ ናይ ኩዕሶ እግሪ ተፃዋታይነቱ ንላዕሊ ብባህሪኡ ብልግስንኡ ብፍሽኽትኡ ምስ ሰብ ብምስምዕምዑ ሃፍቲ እናሃለዎ ድማ ብልክዕን ብኣግባቡን ብምንባሩ ከምኡውን ብጽኑዕ ሃይማኖተኝነቱ በመላእ ዓለም ህዝብታት ዝፍቶን ብላዕለዋይ ደረጃ ዝኽበርን ሰብ እዩ። ትማሊ ይኹን ሎሚ ኩሉ ሰብ ዝስማዕምዐሉ ሓደ ሓቂ ኣሎ። ማንም ሰብ ዘይጸልኦ ሓደ ኳስ ጸላእ ዘይብሉ ንጽል ተጻዋታይ እቲ ጥበበኛን ትሑቱን ንጎሎ ካንቴ እዩ።
ክቡራት ናይ ቻናልና ቤተሰብ ኣብ ዝቕፅል ክስርሐልኩም ትደልይዎ ኣርእስታት እንተሃሊኹም ጠቁሙልና ኢኹም። ቻናልና ሳብስክራይብ ምግባር ናይ ደወል ምልክት ብምስቃጥ ድማ ላይክ ምግባርኩም ከይትርስዑ። ንሎሚ ኣብዚ ክሰናበተኩም እየ። ሻሎም